ዓይነታት ሕቶ እንድሕር ኣለኩም ዓቕመይ እንድሕር ኮይኑ ንስኹም ክምልሰልኩም ይኽእል እየ ሶ ተገዳስነት እንድሕር ኣለኩም ዝኾነ ሕቶ ኣብ ከምዚ ሕቶቱ ንኽብለኩም ይደሊ ኣብዚ ሪኩዌስት ክትሓቱ ትኽእሉ ወይ ድማ ትፅሕፉ ማለት እዩ ኣይ ሆፕ ክምልሰልኩም ክኽእል ግን ያ ዝኾነ መሊሰ ክደግመልኩም እየ ክሳብ ሕጂ ብዙሓት ስለ ዘይነበርኩም ሕቶ ዘለኩም ናይ ልቓሕ ክሬዲት ወለድ ፔይፓል ክሬዲት ካርድ ክላርና በዓል ጂፔይ ስትራይፕ ከማን ምስ እዩ ዝቁፅር በዓል ስትራይፕ እኳ ዝያዳ ኣብ ኣሜሪካ እዩ ዘሎ ግን እቲ ሲስተም ሓደ እዩ ማለት እዩ ብሓፂሩ በዓል ሹፋ ብላክ ሊስት እዚ ኢንካሶ እዚ ናትካ ዕዳ እንድሕር ዘይከፈልካን ናብ ካልእ እንድሕር ኣሳጊሮሞ እዚ ሕጂ ብብዝሒ ኣብ ሕብረተሰብና ኣፍልጦ ያ ጎደሎ ኮይኑ ይስማዓኒ ወይ ቅድሚ ሕጂ ከማ ናብ ላይፍ ገሊኡ መሊስ ኣለኹ ሕጂ ከዓኒ እንድሕር ዝኾነ ሕቶ ኣለኩም ኣብ